እግዚአብሔር አምላክና እንዳመስገንና ክብሪ እንደሃብና ሃሌሉያ ስለ ምሕረትካ ተመስገን ስለ ፍቅርካ ተመስገን ስለ ጉስነትካ ተመስገን ስለ ተዓብ ስምካውን ተመስገን ጎይታ ነመስግነካለና ልዕል ነብለካለና ጎይታ ኢየሱስ ተመስገን ክብርን ህበካለና ሃሌሉያ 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 ጎይታ ተመስገን ጎይታ ለዕልበል ንስኻ በይንኻ ጥራሕ ክበር ኣብ ህይወትና ክበር ኣብ ናብራና ክበር ኣብ ማሕበርና ክበር ኣብ ስራሕና ክበር ኣብ ናብራና ክበር ጎይታ ኣብ ዘዓለም ንስኻ በይንኻ ጥራሕ ገኒንካ ትረአ ኩሉ ክብሪ ተጠቕሊሉ ንዓኻ ጎይታ ነመስግነካለና ልዕል ነብለካለና ስለቲ ኣብ መስቀል ዝወዓልካልና ምእንቲ ሓጢኣትና ጎይታ ነመስግነካለና ለትናይ ዘለዓለም ህይወት ክትበና ክትብል ጎይታ ሃሌሉያ ካብ ሰማያት ናብ ምድሪ መጺኻ ዘድሓንካልና ጎይታ ነመስግነካለና ክብሪ ንህበካለና ኢየሱስ ተመስገን ሃሌሉያ ኣብ ግብረ ሐዋርያት ምዕራፍ 4 ጥቕሲ 12 ታይብል ብኡኽ እንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ የልቦን ይብለና ሃሌሉያ ክንድሕን ዝተዋህበና ስም ኢየሱስ ጥራሕ እዩ ካልእ ስም የለን ቃሉ ከምኡ ይብለና ሃሌሉያ ተመስገን ለተዓብ ስምካ ጎይታ ኢየሱስ ንስኻ በይንኻ መድሕን ንብላለና ንስኻ በይንኻ ጎይታ ንብላለና ጎይታ ሞሎ መስግነካለና ልዕል ነብለካለና ጎይታ ኢየሱስ መገድን ሓቅን ንስኻ ጥራሕኻ መገድን ሓቅን ህይወትን ንስኻ በይንኻ ኢየሱስ ሃሌሉያ መገድን ሓቅን ኢየሱስ እዩ ምንጭ ናይ ህይወት ጎይታ مجد حق يسوع من جناي هيوت قويتايو كلمة يلا كلمة يلا مجد حق يسوع من جناي هيوت مجد حق نايزل ألم هيوت أبا خايزلو نايزل ألم هيوت أبسم خايزلو نايزل ألم هيوت أبا خايزلو نايزل ألم هيوت أبي يسوع يزلو نايزل ألم هيوت أبوي تايزلو نايزل ألم هيوت أبي يسوع يزلو مجد حق يسوع من جناي هيوت قويتايو كلمة يلا كلمة يلا زي كاسم كالق مدحن يلن نبلالنا نمنولنا نتعب سمكا قويتا
سخات راحها مدحن سخات راحها مسفن سلام قويتا لمن كالونا قويتا نمسكنا كالونا كبر خان بكالنا قويتا في الجميلنا نسجدل كان عخان بينخا هاليلويا هاليلويا زيابير دلايو بملوء حيلنا بملوء أمرنا نزيابير نبينو خنملخو زيابير أملاخنا كنائي بينك ملخت راح يدلي بينك خبر يزدلي هاليلويا مفتقرنا ونترجمون عن مملاخي يسوس نمملاخي مو قويتانا مسكنا كالونا زمقلات سلازهاب كنا تمسكن هاليلويا كباهاي خويلنا እግዚአብሔር ربو سلتي هاليلويا لتي على زيقلت فقرها قويتانا مسكنا كالونا تأقاب زخونا فقرها يسوس كانت تأمنه هاليلويا بزيك قويتها يلن يسوس بيني قويتها هاليلويا يسوس بيني مدحن قال أملاخ كن رئينا مو بوغيرنا دماء نابا ملخوهن كيدينا هاليلويا هاليلويا فيليبي معراف كلته كابتقس حمشتهم بويا هاليلويا كم زد ما يبل اتأب كريستوس يسوس زنبر حساب أباخاتكم وني هاللخم نسو بملك أملاخ كنسو نتمعر أملاخ مخانو كم من زع أي رأيون ملك عباريا وسيدو رؤسو أحسره سبون مسألة بنبرتو خمسة كوينو ترخبه رؤسو سعموت أتحته سعموت أمسك القداء تأززه سلازخا أب سماياتن أم مدرن أب تحت مدرن زلو خلو بركي بسم يسوس مأنتخم بركخ لسان زبلون خبرك زيابي ربويلو يسوس كريستوس قويتا مخانو خأمانيو أملاخنا بالعلو خلو لعل زبلو كاب كل سم لعل زبالة سمون زهبو آمين هاليلويا لا يسوس سم كاب كل سم زلا عليه هاليلويا هجون وجال لنا هاليلويا لا يسوس سم كاب كل سم زلا عليه هاليلويا لا مدحان حيل زلوا سمي هاليلويا هاليلويا أزيم كور سمي هاليلويا أبي وتيت عميل لخ يسوس هاليلويا هاليلويا حواتي كم أخت عمود ما يدل له هاليلويا حجون مدحان بيسوس ترحيو بخالق مدحان يلن هاليلويا هاليلويا كم معارض عملنا خنملو خوينا هاليلويا هاليلويا يسوس آمين يسوس هاليلويا هاليلويا يسوس هاليلويا كما عارتم يمقرب أفي سم كامس تواعكو يحدث يحايلي كما عارتم يمقرب أفي سم كامس تواعكو يحدث يحايلي
سئت يزرو يلو من عين ماي سلازي مملسي زبلك يسوسي صنع جنبيها ملحقنا هواتي سلازي دقاقيم زبلك يسوسي كل جزي بارخون سمكا كل جزي بارخون سمكا كل جزي بارخون سمكا كل جزي بارخون سمكا حيلي سمكا نعي هوتي كبري سمكا سلماتي حيلي سمكا نعي هوتي كبري سمكا سلماتي نعخي زملخ نعخي سسكت نخلع يسجني نعخي سسكت نعخي زملخ عبيتك ناري إخو حيلخا ناري إخو كرماخا ناري إخو عبيتك ناري إخو حيلخا ناري إخو سلطانكا ناري إخو لعل خلو أسمان عزي خبز بالي عب سماي مدري بيزم زغنني لعل خلو أسمان عزي خبز بالي عب سماي مدري بينو زسلطني ملكوتاوي سم زغزي أب كلو حيل ملك لو من زي بركة خلو ملكوتاوي سم زملخ أب كلو حيل ملك لو من زي جزالو بارخون سمكا كل جزي بارخون سمكا كل جزي بارخون سمكا كل جزي ود صون سمكا حيلي سمكا نعي هوتي كبري سمكا سلماتي حيلي سمكا نعي هوتي كبري سمكا سلماتي نعخي زملخ نعخي زسكت نعخي زملخ نعخي زسكت عبيتك ناري إخو حيلخا ناري إخو قرماخا ناري إخو عبيتك ناري إخو حيلخا
وድሶን ስምካ ኩሉ ግዜ እባርኾን ስምካ ኩሉ ግዜ እውድሶን ስምካ ብሓቂ ኢየሱሰይ ስራሕካ ግርም ናይ መስቀል ውዕልትካ ከመይለ ክኢዮ ንስኻ ስለዘፍቀድካኒ ካብ ጥፍኣት ካብ ሞት ኣውፂእካኒ ኣግርምከኒ ንስኻ ስለዘፍቀድካኒ ካብ ጥፍኣት ካብ ሞት ኣውፂእካኒ ኣድንካኒ ኩሉ ግዜ ስራሕካ ገርመኒ ኩሉ ግዜኻ ትግርመኒ ኩሉ ግዜ ስራሕካ ገርመኒ ኩሉ ግዜኻ ትግርመኒ ኩሉ ግዜ ስራሕካ ገርመኒ ኩሉ ግዜኻ ትግርመኒ ተገሪመ ኣንስ ተገሪመ ብግብርታትካስ ኣምላኸይ ተገሪመ ተደኒቐ ኣንስ ተደኒቐ ብግብርታትካስ ኣምላኸይ ተገሪመ ካብ መዓር ጥዕም ይምቅር ኣብ ኣፍ ስምካ ምስ ፀዋዕኩ ይሕደስ እዩ ሓይለይ ካብ መዓር ጥዕም ይምቅር ኣብ ኣፍ ስምካ ምስ ፀዋዕኩ ይሕደስ እዩ ሓይለይ ስእቴ ዝረውየሉ ምንጪ ዓይኒ ማየይ ስለዚየ መመሊሰ ዝብለካ ኢየሱሰይ ጽኑዕ ግንቢኻ መልሕቕ ናይ ህይወተይ ስለዚየ ደጋጊመ ዝብለካ ኢየሱሰይ ኩሉ ግዜ እባርኾን ስምካ ኩሉ ግዜ እውድሶን ስምካ ኣብ መከራ ኩሉ ግዜ ኣብ ሰላም ኩሉ ግዜ ሃሌሉያ ኩሉ ግዜ እባርኾን ስምካ ኩሉ ግዜ እውድሶን ስምካ ኩሉ ግዜ እባርኾን ስምካ ኩሉ ግዜ እውድሶን ስምካ ብሓቂ ኢየሱሰይ ስራሕካ ግሩም እዩ ናይ መስቀል ውዕልትካ ከመይለ ክኢዮ ንስኻ ስለዘፍቀድካኒ ካብ ጥፍኣት ካብ ሞት ኣውፂእካኒ ኣግርምከኒ ንስኻ ስለዘፍቀድካኒ ካብ ጥፍኣት ካብ ድቕድቕ ጽልማት ኣውፂእካኒ ኣግርምከኒ ኩሉ ግዜ ስራሕካ ገርመኒ ኩሉ ግዜኻ ትግርመኒ ኩሉ ግዜ ስራሕካ ገርመኒ ኩሉ ግዜኻ ትግርመኒ ኩሉ ግዜ ስራሕካ ገርመኒ ኩሉ ግዜኻ ትግርመኒ ኩሉ ግዜ ስራሕካ ገርመኒ ኩሉ ግዜኻ ትድንቐኒ ተገሪመ ኣንስ ተገሪመ ብግብርታትካስ ኣምላኸይ ተገሪመ ተደኒቐ ኣንስ ተደኒቐ
ግብርታትካስ ኣምላኸይ ንገረኒ ከምልኸካይ በቃ ከምልኸካይ ዘመነይ ኩሉ ኣምላኸይ ከምልኸካይ ከኽብረካይ በቃ ከኽብረካይ ዘመነይ ኩሉ ኣምላኸይ ከምልኸካይ ክሰግደልካይ በቃ ክሰግደልካይ ዘመነይ ኩሉ ኢየሱሰይ ክሰግደልካይ ብሓቂ ኢየሱሰይ ስራሕካ ግርምዩ ናይ መስቀል ውዕልትካ ከመለኪኢልዮ ንስኻ ስለ ዘፍቀርካኒ ካብ ጥፍኣት ካብ ሞት ኣውፂካኒ ኣግርምካኒ ንስኻ ስለ ዘፍቀርካኒ ካብ ጥፍኣት ካብ ሞት ኣውፂካኒ ኣግርምካኒ ሃሌሉያ ሃሌሉያ تملخ زلالم تملخ تملخ لومي تملخ تملخ طبع تملخ لكل جزي تملخ تملخ لومي تملخ تملخ طبع تملخ لكل جزي تملخ زلالم تملخ تملخ لومي تملخ تملخ طبع تملخ كل جزي تملخ نزل تملخ تملخ لومي تملخ تملخ طبع تملخ تملخ كل جزي تملخ نزل تملخ تملخ لومي تملخ تملخ طبع تملخ كل جزي تملخ لزلالم تملخ تملخ لومي تملخ تملخ طبع تملخ لكل جزي تملخ لزلالم تملخ تملخ لومي تملخ تملخ طبع تملخ لكل جزي تملخ لزلالم يسوس تملخ تملخ لومي تملخ تملخ طبع تملخ لكل جزي تملخ لزلالم تملخ تملخ بسلام تملخ تملخ بتنكر تملخ جزي تملخ لزلالم تملخ تملخ لومي تملخ تملخ طبع تملخ لكل جزي تملخ لزلالم تملخ لومي تملخ تملخ طبع تملخ لكل جزي تملخ لزلالم تملخ تملخ لومي تملخ تملخ طبع تملخ لكل جزي تملخ لزلالم آمين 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 آمين
እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ተማለሎምን ለዘላለም ያው ኢየሱስ ክርስቶስ ተማለሎምን ለዘላለም ያው እግዚአብሔር ሰናይ ኢየሱስ ክርስቶስ ተማለሎምን ያው ተሆይኑ ቃሉ ድማ አይቀየርን ማለት ነው ስለዚህ እቲ ያው ዝኾነ ቃል ተንሰማዕ እንደገና እግዚአብሔር ዕድል ስለዛሃበና እግዚአብሔር ይመስገን አብ ዕድል ሰብ ዝተፈላለ ነገር ይሰምዑ ዝተፈላለ ነገር ይሪዩ አብ ዝተፈላለ ቦታታት ይርከብ ግን አቤት አምላክ ተረኺብካ ለተህያው ዝኾነ ቃል ምስማዕ ምስ ቅዱሳን ድማ ጸጋ አምላክ ምክፋል እንተህያውን ዘላለማውን ዝኾነን አምላክ ካብ ልቢ ምኽባር ዝበለጸ አብ ነገር የለም እግዚአብሔር ይመስገን ስለዚህ እግዚአብሔር ሰናይ ኢየሱስ ክርስቶስ ተማለሎምን ለዘላለም ሕያው ሕያውነቱ ለዘላለም ካብ ዘላለም ለዘላለም ንሱ ሕያው ኢየሱስ ክርስቶስ ተማለሎምን ለዘላለም ሕያው እንደገና ኢየሱስ ክርስቶስ መንፈሱ አማእኸልና ተረኺቡ ቃሉ ለልብና ከገልጸልና ክንጽልይና ኢየሱስ ነመስግነካ ዘላለማውን ጻድቅን ዝኾንካ አምላክ ነኽብረካ ዝመስለካ የለን ሕያው ኢኻ ዘላለማዊ ኢኻ ካብ ዘላለም ለዘላለም ንስኻ ኢኻ ቅዱስ ኢየሱስ እስኻ ሓያል ኢኻ እስኻ ፈቃር አምላክ ኢኻ ኢየሱስ ሕይወትካ ዝሃብካ ሕይወትካ ዝኸፈልካ ንስኻ ጥራይኻ ነመስግነካ ነኽብረካ ክብር ምስጋና ንህበካ ኢየሱስ መንፈስ ቅዱስ ማእኸልና ጸጋኻን ኃይልኻን አፍስሶ ቃልካ ኣብ ልብና ይብቆል ሕያው ኮይኑ ኣብ ልብና ፍሬ የፍሪ ዘላለማው ቃልካን ክብርኻን ኣብ ማእኸልና ብምልአት ግለጾ እቲ ዝኸውን ዘበለ ሁሉ ንዓኻ ክብሪ ይኹን በኢየሱስ ክርስቶስ ስም አሜን ኢየሱስ ክርስቶስ ተማለን ሎመን ለዘላለም ሕያው ሕጅውን ደጋጊምና ብዛዕባ ደቀ መዝሙሪና ንዘራረብ እዚ ማለት መሰረታው ነገር እዩ ኢየሱስ ክርስቶስ ቅድመ 2000 ዓመት ኣብዛ ምድሪ እዚኣ ኣብ ማእኸል እስራኤል 3 ዓመትን ፈረቓን ኣብ ዝተመላለሰሉ ጊዜ ሓደ ሰርሖ ነገር እንታይ እዩ ደቀ መዛሙርት ምፍራይ ግን ኣብታ ዝሓለፈ ዝረኣናያ ምዕራፍ 8 ዮሐንስ ወንጌል እንታይ ከም ዘጋጠሞ ርኢኹሞ ኢኹም ናይ ኢየሱስ ክርስቶስ ተዓብ ዕላማ እንታይ ነይሩ ነቶም 12 ክጽውዑም ከሎ ኢየሱስ ክርስቶስ ብዕላማ ይጽውዑዎም አሚኖም ጥራይ ክነብሩ ይኮነን ዝኾነ ይኹን አማነውን ኣብታ ምዕራፍ 8 ዮሐንስ ወንጌል ዝረኣናያ ክፍሊ ንአይሁድውን ዕላምኡ ሓደ እዩ ኣብ ቃሉ ጸኒዖም ክነብሩ ደቀ መዛሙርቱ ክኾኑ እዚ ተዓብ ነገር ኢየሱስ ክርስቶስ ካባና እንታይ ይደሊ እንታይ ክንከውን ይደሊ ክርስቶስ አሚንና ዳግም በመንፈስ ቅዱስ ምስተወለድና እንታይ ይደሊ ዘመርቴ ክንከውን አገልገልተ ክንከውን ነቢያት ክንከውን ሐዋርያት ክንከውን ወንጌላውያን ክንከውን መማህራን ክንከውን ቅድሚው ግን አሎ ክንኮኑ ዝግባአና ደቀ መዝሙር ዝባሃል ነገር አለ ኢየሱስ ክርስቶስ ንደቀ መዛሙርቱ 3 ዓመትን ፈረቓን አምሂሮም ተማሂሮም ኣብ እግሩ ኮፊሎም ኣብ ትሕቲ እግሩ ኮፊሎም ተማሂሮም 3 ዓመትን ፈረቓን ብተግባርን ብቃል ተማሂሮም ካብ አፉ ሰሚዖም እንታይ ከም ዝደሊ ሓሳቡ እንታይ ከም ዝኾነ ነጊርዎም እቲ ዘይተረድኦም ነገር ድማ ሓቲቶም
እሱ ድማ መልሱሎም እዩ ኢየሱስ ክርስቶስ 3 ዓመት ፈረቃን ዝገበሩ ሓደ ነገር እንታይ እዩ ንደቀ መዛሙርት እቲ ዝግብኦም ፍልጠት ምዕጣቅ ሰርሖ ስራ እዚ ገይሩ ስለዚህ نحن እውን ክንሓስቦ ዝግባአና ነገር ንህይወትና ምልስ ኢልና ክርእ ኣለና ኣነ በርግጽ ናይ ክርስቶስ ደቀ መዝሙር ደ ንክርስቶስ ደ ስዕቦ ዘለኹ ወይስ ካልእ ነገር ይስዕብ ዘለኹ ኣመንቲና ብክርስቶስ ዳሃናይና ግን ደቀ መዛሙርት ዲና ንክርስቶስ ንስዕቦ ዲና እዘግና ሓትት ኣለና ጎይታስ ካብ ሰማይ ክሬና ከሎ ደቀ መዛሙርት ይዲ ዝብለና እዘግና ሓትት ክንክእል ኣለና ኣነ ብጣዕሚ ዘገረመኒ ነገር ኣብ ወንጌላት ክርእ ከለና ኢየሱስ ክርስቶስ ንደቀ መዛሙርቱ ንአይሁድን ንፈሪሳውያንን እንዳበለ ሽም እንዳፈላለ ይዝዛረብ ንፈሪሳውያን ንሰዱቃውያን አይሁዳውያን ይብሎም ቶም ህዝቢ እንደገና ደቀ መዛሙርት ይብሎም ስለዚህ ደቀ መዝሙር ዝብል ሽም ይተዋሂብዎ መጀመሪያ ንምንታይ ስለዝማሃሩ ኣብ እግሩ ኾፊሎም ስለዝማሃሩ ቅድም ምን ባዮ ቅድም ሐዋርያዬ ምባሎ ቅድም መምህሬ ምባሎ ቅድም ወንጌላዊ ምባሎ ክማሃሩ ነርዎ ስለዚህ ኢየሱስ ክርስቶስ ኣብ እግሩ ኮፍ አቢሉ አምሂርዎ ካምንታይ አምሂርዎ ካባቡስ ተቀበሉን ሰምዑ ካብ መዛሙርን ካብ ነቢያትን እንዳጠቀሰም ሂርዎ ኢየሱስ ክርስቶስ አርሐረ ሰባት መንፈስ ጥራያን ሂሮም ይምዝብሉ ነው እዚ ጌጋዩ ለኪዑ ተቀቢሉ ኢየሱስ ክርስቶስ ግን ካብሉን ካብ ዘዳግም ይጠቅስ ነሩ ካብ ነቢያት ይጠቅስ ነሩ ካብ መዛሙርት ይጠቅስ ነሩ መጽሐፍ ቅዱስ ሪፈረንስ ገይሩ ይምሂሮም ስቂሉ አይሰደዶም ስለዚህ نحن ከም አመንቲ ወይ ከም አገልገልቲ ነፍስና ክንፍትሽ ኣለና ምናልባሽ አገልገልቲ ስለዝኾና ውበት መንፈስ ቅዱስ ስለዘለና ዝተፈላለዩ ነገራት ስለንገብር ደቀ መዛሙርት ዝኾና ከይመስለና ደቀ መዝሙርነት በህይወት ዝግለጽ ጸጋ ናይ መንፈስ ቅዱስ ስራ ናይ ሰብ ስራ አይኮን ስለዚህ ህይወትና ክንፈትሽ ኣለና ክንምርምር ኣለና ክንሪያ ኣለና ናይ ደቀ መዝሙርነት ህይወት ተዘይብልና ዘርና ኣብ ሓደጋ ሙዳቅና አይተርፍን ስለዚህ ህይወትና አበይ ከም ዘሎ መጀመሪያ ክርኢ ኣለና ክንፈትሽ ኣለና ክንምርምር ኣለና ናይ ደቀ መዝሙርነት ህይወት ናይ ደቀ መዝሙርነት ጻውዒት ካብ ክርስቶስ ዝተጸዋዕናዮ ደቀ መዛሙርት ክንከውንና ጸውዕና ኣብዚ ዘለናዮ ዘመን እቲ ዓብ ጸገም ናይ ሎሚ 9 ዓመት ሪሰርች ዝተገበረ ነይሩ ኣብ ቤተ ክርስቲያናት እቲ ሪሰርች ወይ እቲ መጽናዕቲ ዘመልክት እንታዩ 95% ደቀ መዝሙር አይኮን ስለዚህ በሰለስተ ከባቢ ከፋፊሎሞ እቲ ሓንቲ ኣብ አገልግሎት ጥራይ ትኩረት ትገብር ቤተ ክርስቲያን እቲ ሓንቲ ኣብ አምልኾን ኣብ መዝሙርን ጥራይ ትኩረት ትገብር እያ እታ 5% ዝተረኸባ ትጽዕር እያ ስለዚህ ካብ ሰለስቲአን ናይ ኣኖት ቤተ ክርስቲያንን ንወንጌል ቀጻልነት ዘለወን ተባሂሉ ታ 5% ዘለዋ ተስፋ ኣለዋ
زلنا يوزبان نايدك مزمور النتيوت تسجعيو مبزعته أسب مبزعته أقل قالي بفلاي كابز إسراء عمت نتاعتي زلو كبابي دك مزمور كيكون ايو زليلو نابول بيزوت زليلو تزهب كايوغ بأسكا غئلي دك مزمور النت ناي كريستوس تصوعتي سب أنا ويت أنا أقلقلو تصوع له وين زل عالميوت تتصوع له إلو حسب كله ندك مزمور النت كم تتصوع كحسب له دك مزمور تزي كوينو أماني دك مزمور تزي كوينو أقلقالي فرغ فريك إلين فرغ فريك إلين سلازي نعنا قويتالو مشت الزارب النازل له حدا نقر انتايو أبب زلنايو نابتنا يدك مزمور النت هيوت كن من لسالنا بتعب نقر سو زابير مسكين كماتيوس وانجيل كان ببي يسوس كماتيوس وانجيل معرف عسران شمونتن قطري 16 ኢየሱስ እንደቀ መዛሙርቱ ከምስተራአዮ እቶም 11 ደቀ መዛሙርቱ ድማ ናብቲ ኢየሱስ ዝነገሮም እምባ ገሊላ ኸዱ ምስራኤዎ ኸኣ ሰገዱሉ ገሊኦም ገና ተጠራጠሩ ኢየሱስ ከኣ ቅረቡ ስልጣን ሰማይን ምድርን ተዋሂቡንሎ እምባር ኪዱሞ ንኹሎም አሕዛብ ብስም አቦን ወልድን መንፈስ ቅዱስ አጠመቅኩም ደቀ መዛሙርቱ ይግበሩዎም ከምኡውን ዘአዘዝኩም ኩሉ ክሕሉ መሃርዎም እነሆ አነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እናበለ ተዛረቦም ኢየሱስ ክርስቶስ እዚ ድሕሪ ምስተንሰአ ማለት እዩ ምስተንሰአ ነቶም ደቀ መዛሙርቲ ደጊሙ ዘአዘዞም ነገር እንታይ እዩ ተራእዎ ምስተራአዮም መሪሱ ዘአዘዞም እንታይ እዩ እንዳመሃሩን እንዳጠመቁን ደቀ መዛሙርቲ ክገብርዎ ደቀ መዛሙርተይ ግበርዎ ሙሶ ተተሓዘ ክፍልታት ተደሊኹም ማርቆስ 16 ካብ 14 ክሳብ 18 ተሎ ሉቃስ 24 ካብ 36 49 ዮሐንስ 10 23 ግብረ ሐዋርያት 1 ምዕራፍ 1 ካብ 6 ክሳብ 8 እዚኣተን ተተሓዝቲ ክፍለ ምዝ ክፍልታት ጎይታ ኢየሱስ ክርስቶስ ነቶም 11 ደቀ መዛሙርቲ ኢሎ ነቶም 11 ደቀ መዛሙርቲ እትምበል 12 ዝነበረ የለን እቶም 11 ደቀ መዛሙርቲ ኢየሱስ ክርስቶስ ትእዛዝ ይቦ ስልጣን ኣብ ሰማይን ምድርን ከም ዝተዋሃቦ ነጊሮም ቀጽሉ ግን ሚሽን ክህቦም ከሎ ሓደ ነገር ኢሎም እንታይ ኢሎም ደቀ መዛሙርቱ ክገብሩ በአቦም በወድም መንፈስ ቅዱስ ስም እንዳጥመቁ እቲ ዘአዘዞም ትምህርት ድማ እንዳመሃሩ ደቀ መዛሙርቱ ክገብሩ ናይ መን ደቀ ናተይ ደቀ መዛሙርት ግበርዎም ናይ ክርስቶስ ዝኾኑ ንክርስቶስ ደቀ መዛሙርቲ ዘዳልዎ ናይ ክርስቶስ ዝኾኑ ስለዚህ ጎይታ ኢየሱስ ክርስቶስ ዝተዛረቦም ነገር ሓደ እንታይ እዩ ደቀ መዛሙርተይ ግበርዎ ናይ ደቀ መዝሙርነት ህይወት በትምህርቲ እዩ ዝርከብ አነ ሕጂ በትምህርቲ ክብል ከለኹ ዝተፈላልየ መጽሐፍታት ምንባብ ማለት ይኮነ እቲ ዝጸርየ ኣብ ቤተ ክርስቲያን ንክርስቶስ ናብ ምምሳል ዘብጽሕ ትምህርቲ ማለት እዩ ብዙሕ ትምህርቲ ኣሎ ሰብ ዝተፈላልየ ትምህርታት ክሰምዕ ክእል
اتنا يدك مزمورنا تمرتي جن تحت يزبل اتنا يدك مزمورنا تمرتي مس أملاخ تبوء خون زمدنا كهلونا يزجبر أرزلنا يو زبل كتريو خلهم مس سبعة كوفيلكم كتعللوا مس أمنتي كوفيلكم كتزراربوا خلهم زي تسمعوا حدا قالان بزح سب تقسي تقسي دق مزمورنا تبل قال يلا أما نم سبعة فايت رغبواني ترسعيو تقال اتي مين نغرينا رسعنا زلنا اتي مسرتاو نغرينا رسعنا زلنا نابت مسرتاو نغر تزي تمليسنا كابز فترت كساب رأي مفلات بنفسه وحسنت يبلو دق مزمور مغاني وحسنت زلونا هيوت عبدق مزمور النت هيوت سب هيوتو يلوت التحساسبو يلوت الرأي يلوت النبابرو يلوت اندات لوت ايزخيد نام مسلر آيا كريستوس اندات لوت ايزخيد نمنتا اتقال هياوي هياو قال سلازغونا ناي ملوات تخيلو اللو ناي سبات ناي ملوات تخيلون حيلين زتملئ قاليو أبزبنا نريو زلنا سجمات بمولو دق مزمور زي مخان سجل دق مزمور زي مخان سجل يسوع كريستوس جن زازروت زاس حدايو دق مزامورتي غبرو دق مزامورتي غبرو نايمن ناتي دق مزامورتي بمنتاي بتمرتي اندام هاركم قال اندام هاركم دق مزامورتي غبروم يتباي سلازي كل اماني ناي كريستوس دق مزمور كون تصوي كلاتنا نكريستوس كنمسلينا تصوعنا نمانم كنمسلا تصوعنا نمانم كنصعبا يتصوعنا زتتصوعنا يصوعيت صاوعيت نكريستوس نخنمسل السو يصاوعيتنا عالم ناتات قبركات دلي سبات ناتهم قبرها يدليو يسوس جن بدمو عديو كايو السغانا يسوس يخا السغانا يسوس يخي ناب كريستوس تملسي السو تعب نقر السيو قويتا باهز بلو كنسعمو خلنا قويتا باهز بلو نعوخ نمثل كلنا ناتو باهتا السيو كالا ايكونن تلزي حواريات توم زنبرو بمولوهم ناي كريستوس دق مزامورتيهم اسو زخدا مقد خيدومي بهيوتهم بأغلغلوتهم ولا مودعتهم اتاماوتهم استفلالي يكون نمبر بغم ايام حاليفهم ስለዚህ ህይወትና ክርስቶስ ክንህባለና እንደገና አብዝ ዘመን ንሪኦ ዘለና استفلالي አይነት ነገራት ሐቅ ዝመስላሉ ግን ሐቅ እሱ ይኮነ ይመስል ሐቅ ይዝመስል በቃ ቦግ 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 ቆጽል ማለት ቆጽሊ ሸባዕባዕባዕ አይሉ ይጠፍ ሐሰር ሸባዕባዕ አይሉ ይጠፍ እቲ ሐቀኛ ደቀ መዝሙር እቲ ናይ ክርስቶስ ህይወት ዘለዎ ደቀ መዝሙር እቲ ሐዊ ወርት ግዝ ነድዳብሉ ኢየሱስ ሞይታ ይነድዳብሉ ወርት بجزء يكون بزي جزيو نبتحق أنيا مسمر تتمليسنا اتحق أنيا هيوت عبلي علينا كقلتو اتحق أنيا هيوت اتحق أنيا حيلي اتحق أنيا قبري منفس قدوس كالكال زي بلو
እርሶም ይሞክሩት ዘይኮነ ማለት ነው እተሐቀኛ ኃይል ሃሌሉያ ደቀ መዛሙርቲ ተኾይና ኃይሊ ክንዕጠቕ ንኽእል ኢና ጎይታ ይህበና እዩ መንፈሱ የፍስሶ እዩ ኢየሱስ ክርስቶስ ጎይታ እዩ ደቀ መዝሙር ናይ ክርስቶስ ተኾይና ዝጎለና ጸጋ የለን ዝጎለና ናይ መንፈስ ቅዱስ ኃይል የለን ናይ ክርስቶስ ደቀ መዝሙር ኮይና ተስዒብናዮ ገሃነማዊ ኃይል ሁሉ ክፈራርስ ኢየሱስ ክርስቶስ ጎይታ እዩ ስለዚህ ጻውዒትና ደቀ መዝሙር ንኽንከውና ተጸውዕና ደቀ መዝሙር ዘመርቲ ደቀ መዝሙር ሰበኽቲ ደቀ መዝሙር መምሃራን ደቀ መዝሙር ነቢይ ደቀ መዝሙር ሐዋርያ ኢየሱስ ጎይታ እዩ ናይ ደቀ መዝሙርነት ሕይወት በትሕትና እዩ ዝግለጽ ናይ ደቀ መዝሙርነት ሕይወት ሓደ ደቀ መዝሙር ምልክቱ እሱ እዩ ትሑት እዩ ደቀ መዝሙር በትሕትና እዩ ዝግለጽ ደቀ መዝሙር እዝኒ ኣለዎ ዝሰምዕ እዝኒ ይሰምዕ እዩ ኮን ደኾን እዚ ይኸውን ኢሉ ጽን ኢሉ ይሰምዕ መከላኸሊ ኣይፈጠርን ኢየሱስ ክርስቶስ ደቀ መዝሙር ዝደሊ ኣነ ሓደ ነገር ብርግጸኝነት ክነግረኩም ፌክ ዝኾነ ነገር ክጠፍዩ ፌክ ዝመስል ንኣምላኽ ዝመስል መንፈስ ቅዱስ ስራሕ ዝመስል ፌክ ነገር እግዚአብሔር ከጽርዩ እቲ ሐቀኛ ኃይልን መንፈስን ብኽብሪ ክግለጽ እዩ ኢየሱስ ክርስቶስ ትማለሎምን ንዘለዓለም ጎይታ እዩ ኣደሎም ማዓንቲ ሓደ ነገር ክነግረኩም ዝዓለፈ ጎይታ ጽለ ነይረ ሓደ ነገር ተዛሪቡ ሓደ ጊዜ ደጊሜ ከናውጽ ኢለን እቲ ዝናወጽ ክናወጹ እቲ ዝልወጥ ክልወጥ እዩ እቲ ዝቕየር ክቕየር እዩ ግብሩ እግዚአብሔር ክገብር እዩ እዚ ይተርፍ እዩ ክብርና ኣምላኽ ይኹን ንሕና ግን ሕይወትና ንደቀ መዝሙርነት ነሃብ ንዳሎ ልብና ይዳሎ መንፈስና ይዳሎ ውሽጥና ይዳሎ ተጸሊሎ ጸሊላልና እግዚአብሔር ክብሩ ኸመጽእ ኃይሉ ክሰድድ መንፈሱ ክፈስስ ክብሩ ክመጽእ ጸሊና ኣለና ተጸልዩ ቀሪቡ እዩ ትኽብሪ ናይ ባሕቂ ዝብለኩም ቀሪቡ እዩ ትኽብሪ ግን ንዳሎ ናይ ደቀ መዝሙርነት ሕይወት ይሃልወና እግዚአብሔር መንፈሱ ኸፈስስ ከሎ ኣብ ኩሉ ኸፍስሶ እዩ መፍሳሱ ይተርፍን እዩ ግን አደጋም አለው ናይ ደቀ መዝሙርነት ሕይወት ተዘይበልኪ ከቢድ ኢየሱስ ክርስቶስ ትማለሎ ምን ዘለዓለም ሕያው ኣነ ኣብ ሕይወተይ ዘገርመኒ ኣብ ዝነበር ኩሉ ሃገር ብጣዕሚ ብፍሉይ ዝኾነ ኃይሊ ዝተለዓለ ሰብ ነይሩ ጀኒውን ዝኾነ ነገር ኣነ ክሳብ ሕጂ ከምኡ ዓይነት ኣይረኣኹ ጀኒውን ነገር እዩ ብጣዕሚ ዘገርም እዩ ዘገርም ኃይሊ ዘገርም ክብሪ እዩ ዘገርም ጸጋ እዩ ሓደ ጊዜ ዳጽለና ኸለና እግዚአብሔር ይዛረብ ኣይተሓጎሰሉ ይሰርሕ እኮ እዩ ይግለጽ እኮ እዩ ኃይል
ናይ ጸልማት ኃይል ወጽዩ ወስዩ ሰብ መንፈስ ቅዱስ ይምላዩ ዝቕብለኩም ከለኹ ጠጠው ክብል ከሎ እዚ ሰብ ሁሉ መንፈስ እዩ ግን ኣይተሓጎሰን እግዚአብሔር ድሓር ንጽሊ ነርና ኣብ ዓመት መወዳእታ ጸሎት ኣለና ኣኪብና አገልገልቲ ወጺና ንጽሊ ከለና ጎይታ ተዛሪቡ ንእከለ ንጸሊ አይ ንእከለ ኣነ መልእኽቲ ኣለኒ ኣብ ቀረባ ጊዜ ስለ ዝወስደካ ተዳሎ ሰባት ሰሚዶም ፍርቆም ድማ ቅንዩ ዝመስል ቅንዩ ከምዚኦም ዝብሉ ሰባት ድሓር ከይደ ኣብ ልበይ ሕደር ክኾን ከይደ ኣነ ጉዳይ ገይረ ከይደ ድሓር እንታይ ጎይታ ኢለ ከምዛ ቴሌቪዥን ግልጽ ኣቢሎም ጽዋ መንፈስ ቅዱስ ኣነ ብዙሕ ራእይ ርኢኒ ድምፂ ኣምላኽ ይሰማዕ መንፈስ ኣምላኽ ዝዛረቦ ይሰማዕ ከምዛ ራእይ ርእ ኣብ ሓደ ቤተ ክርስቲያን ክገልግል ከሎ ከም ምሳሌ ምጽዋን እታ ቤተ ክርስቲያን እንቶም ኣብኣ ዝነበሩ ዓበይቲ ሰባት ክንደይ ዘበን ዘገልገሉ እንቶም ሽማግለታት ኬርፉል ጽኒልኩም ስምዑ ዘይከውን ቃላት ኣቱም ደቀስቲ ዶ ኣቱም ከምዚ ዶ እንዳበለ በቃ አናይሱ ንኹሎም ጃበራ የተዛረበ ጃበረ እንታይ ኢሉ በንዳይ ዘበን ዘገልገሉን ባሮተይ አቃሪሩ ንምድሪ ሁሉ ከፍርሳዩ ስለዚህ ወስዶይ ወርሒ ኣብታ ወርሒ እንዳኸብለኩም ደሌ ዘይተሰርሐ መምህሪ ነይሩት ሰብኣይ ባይዘው አገልጋለይ ነበር ግን ምስ አገልገልቲ ጽሊ ስለ ዝነበረ እዩ ምስ አገልገልቲ ክንጽሊ ንኽእል ኢና ክመጽእ ከሎ ብዛዕባ ኪዳኑ ኣባኻውን ክወድቕ እዩ ህይወትካ ተዘይተዓሪጉ ናብ ሓደጋ ኢኻ ደቀ መዝሙራዊ ህይወት ዘይህሉ ሰብ አደጋ ኣለዎ ክብሪ ኣምላኽ ተሰኪምካ መኻድ ቀሊል ኣይኮነን እግዚአብሔር ብጸጋ ድሕኑና እዩ ግን እግዚአብሔር እንዳሓጎስና እንነብረሉ ህይወት ክህልወና እግዚአብሔር ይደልዩ እቲ ኽብሪ ክመጽዩ እቲ ሓዊ ክመጽዩ ሓዊ ክመጽዩ ዘጽሪ ሓዊ ህይወት ዘጽሪ ሓዊ ብቓል ተነጊሩ ዝነግረኩም ዘለኹ ስሙዕ ጥራሕ ብቓል ተነጊሩኩም እዩ ብቓል ሰሚዕኹም ኢኹም ጅግና ሓዊ ክመጽዩ ዘጽሪ ሳቱ ያልፋል እቲ ዓወኻ ሓልፍ እዩ ህይወት ከጽሪ እዩ ሽዑ ጎይታ ክሰርሕ ክብረና ኣምላኽ ይኹን ኢየሱስ ክርስቶስ ትማለሎም ንዘለዓለም ሕያው እዩ እግዚአብሔር ኣምላኽ ጉዳይ ኣለዎ ምስ መድኃኔ ዓለም ቤተ ክርስቲያን ጉዳይ ኣለዎ ስራሕ ኣለዎ ጉዳይ ኣለኒ ስራሕ ኣለኒ ስራሐይ ኣይወዳእኹን ኢደይ ክትግለጽ እያ ክብረ ክግለጽ እዩ እቲ ጸልማት ክበርህ እዩ መንፈስ ቅዱስ ኣብ ማእኸልና ብኽብሪ ክፈስስ እዩ ኢየሱስ ክርስቶስ ጎይታ እዩ ሃሌሉያ ስምዑ ክነግረኩም ብርሃን ክወጽ እዩ ካብዛ ማሕበር ብርሃን ክወጽ እዩ ንሰሜን ኣሜሪካ ንኣውሮፓ ዝወርስ ብርሃን ክወጽ እዩ ክብረና ኣምላኽ ይኹን ኢየሱስ ክርስቶስ ትማልሎም ንዘለዓለም ጎይታ እዩ ብርሃን ክወጽ እዩ
ክብሪ ክግለጽ እዩ ሓይሊ ክግለጽ እዩ ሓያል ዝኾነ ሓይሊ ክግለጽ እዩ ኣነ መን ከም ዝገልጾ ኣይፈልጥን ናተይ ስራሕ ምዝራብ ኢየሱስ ክርስቶስ ትማለሉምን ዘለዓለም ሕያው እዩ ስለዚ ጎይታ ይብላል ከጽሬ ሃሌሉያ ከጽሬ አጽሬ ክሰርሕ ይገርመኩም ንዓና ጥራይ ኣይኮነን ዞም ዓዲ ኸማን በረኸት እውን በረኸት ቤተ ክርስቲያን ኢየሱስ ጎይታ እዩ ስለዚህ ደቀ መዛሙርት ኩኑ ሕይወትኩም ዓዳሉ ከምቲ ዝሓለፈ ኣይኮነን ሕጂ ሓድሽ መገዲ እዩ ከምቲ ዝመጻናዮ ኣይኮነን ሕጂ ሓድሽ መገዲ እዩ ሽፍት ይገብራሉ ይቀየራሉ ነገር ካብ ክብሪ ናብ ክብሪ ካብ ሓይሊ ናብ ሓይሊ ሃሌሉያ ኢየሱስ ክርስቶስ ትማለሉ ምን ዘለዓለም ሕያው ይመጻሉ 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 ተኽብሪ ሃሌ ኦ መንፈስ ቅዱስ ኦ መንፈስ ቅዱስ ኦ እቲ ዝወደቐ ክትከል እዩ እቲ ዝተሰበረ ክጽገን እዩ እቲ ዝተኣሰረ ክፍታሕ እዩ እቲ ዝሞተ ሕያው ክኸውን እዩ እዚ ግን ጎይታ ብደቀ መዛሙርቱ ይሰርሕ ኢየሱስ ጎይታ እዩ ክብርና ኣምላኽ ይኹን ኢየሱስ ክርስቶስ ትማለሎም እንዘለዓለም ሕያው እዩ ኢየሱስ ክርስቶስ ትማለሎም እንዘለዓለም ሕያው እዩ ወ ሰርሕ እዩ ክብሩ ክመጽ እዩ ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ንዝተጸበይዎ ጎይታ ኣይሕፍርን እዩ ኣይተሓፍርን ኣራይ ኣይተሓፍርን ይኺ ተጸቢኺ ይኺ ኣይተሓፍርን ኢየሱስ ጎይታ እዩ ንዝተጸበይዎ ጎይታ ብበረኸትን ብህይወትን ክመልኦም እዩ ክብርና መንፈስ ቅዱስ ይሁን ኢየሱስ ክርስቶስ ትማለሎም እንዘለዓለም ሕያው እዩ ደቀ መዛሙርቲ ኣብቶም ደቀ መዛሙርቲ ትእዛዝ ተዋሂብዎም ድሓርቲ መንፈስ መጽኡ ሃሌሉያ ድሕሪኡ ኢየሱስ ክርስቶስ ምስ ኣዘዞም መንፈሱ ኣፍሲሶ ክብርና ኣምላኽ ይኹን ክብርን መንፈስ ቅዱስ ይኹን ክብርን ጎይታ ይኹን ኢየሱስ ክርስቶስ ትማለሎም እንዘለዓለም ሕያው እዩ وعفسيسو وشو عبتم دك مزامورت ماتيو معسرت تفتيو سلمات بريهو مهر عقانت تقلبتو ديابلوسن سراويتون تحاريمو هاللويا كبرنا قويتا يخون السوي غيرو أمن عبدك مزامورتي نايدك مزمورنت هيوت متكاتا يبلون እግዚአብሔር አምላክ በደቀ መዛሙርቱ ይሰርሕ እግዚአብሔር አምላክ ደቀ መዛሙርቱ ኃይል ዝህብ አነን ዝጽልዩ ሰባት ጥራ ይበልኩ ደቀ መዛሙርቱ ኮይኖም ዝጽልዩ ደቀ መዛሙርቱ ኮይኖም ንዘምህሩ ደቀ መዛሙርቱ ኮይኖም ንሰብኩ ደቀ መዛሙርቱ ኮይኖም ንዝንበዩ ኃይል ለው ሃሌሉያ ኢየሱስ ክርስቶስ ጎይታ እዩ አመዱ ይራገፋል ኢየሱስ ጌታ ደቀ መዛሙርት ናይመን ናይ ክርስቶስ ደቀ መዛሙርት ኢየሱስ ደቀ መዛሙርት ከብዝሑ ደቀ መዛሙርት ክበዝሑ كبرنا أملاك يهون نحن كنبزحينا جنا نحن كنبزحينا إجابير إلو زرقيه كبرنا أملاك يهون سألا خمس بلوي كونن ديابلوس خمس بلوي كونن سجا خمس بلوي كونن كونتات خمس بلوي كونن
كنبزحنا جنا كنسفحنا جنا مدرخن ورسنا جنا يسوع كريستوس قويتايو جنا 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 الله جنا خنورسنا جنا خنسفحنا جنا خنبزحنا ديابلوس كم زبلو أيكونن سلمات كم زبلو أيكونن سجا كم زبلو أيكونن ناي سجا نقرتي أيسرها كنقرب أيسر موارت أيسرها موارت أيسرها مورتي أيسرها يسوع قويتاي مورتي نحن خم بس هنا جنا خنتطعينا كنسسنينا جنا خفلفليو كفلفليو جنا يسوع كريستوس تمال اللو من نزل عالم هياويو السو هياويو دك مزامورت كبزعيو دك مزامورت كفريو كبرنا أملاك يكون يسوع كريستوس تمال اللو من نزل عالم هياويو أملاك الساجرون نالو أجون كنساجرينا يحلفنا له عندنا نحلفنا يسوع كريستوس تمال له من نزل عالم هياوي يسوع كريستوس تمال له من نزل عالم هياوي يسوع كريستوس تمال له من نزل عالم هياوي أساجرنا له حجون كنساجرينا عندها ساجرنا أبتمو داتنا غنبتسعينا يسوع قويتايو يسوع قويتايو دوما أنتي زغر ماكم منفس قدوس تنبيتاو نغير يحيزو تمرتي كون أنا زدالغو نيرون ግን ሽፍት ገር ኢየሱስ ጎይታዬ ክብርና አምላክ ይሁን ክብርን መንፈስ ቅዱስ ይሁን ኢየሱስ ክርስቶስ ተማልን ሎምን ንዘል ዓለም ያውዩ ሃሌሉያ ኢየሱስ ጎይታዬ ትንቢታዊ ቃልና ንዛረብ ዘለና እቲ ትንቢታዊ ቃል ይሰርሕ ይወጽ እቲ ትንቢታዊ ቃል ንኃይል ጸልማት ይሰብሮዩ ንጽሟት ንግርት አስማት ያሃርሞዩ ሃሌሉያ እቲ ጥንቆላ ይስበሪ ኢየሱስ ክርስቶስ ጎይታዩ አይሰርሕን በሉ በቃ አይሰርሕን ኮላፕስ ኮይኑ በቃ ተሰባቢሩ ኢየሱስ ክርስቶስ ጎይታዩ ዋው መንፈስ ቅዱስ ስምካ ይኽበር ሃሌሉያ ስምካ ካብዘል ዓለም ክሳብ ዘል ዓለም ይኽበር ካብዘል ዓለም ክሳብ ዘል ዓለም ይኽበር ጉባኤና መንፈስካ ስለስተመልአ ሃሌሉያ በኃይልኻን በኽብርኻን ስለስተመልአ ሃሌሉያ ምኽሪ ጸልማት ምኽሪ አጋንንት ስለዝፈረሰ ምኽሪ ዲያብሎስ ስለዝወደቀ ነመስግነካ ኣለና ሃሌሉያ ሕይወት ስለዝበዝሐ ተመስገን ማእሰርቲ ስለዝተበታተኸ ተመስገን ሃሌሉያ መንፈስ ቅዱስ ነመስግነካ ኣለና ኦ ኢየሱስ ሞት በሕይወት ስለስተተከአ ተመስገን ጸልማት በብርሃን ስለስተተከአ ተመስገን ሃሌሉያ ተመስገን ሃሌሉያ ኦ መንፈስ ቅዱስ ነመስግነካ ኣለና ክብርን ምስጋናን ንህበካ ኣለና ኦ ኢየሱስ ኦ ጌታ ነመስግነካ ኣለና አያሊኻ ተመስገን ካብ ዘለዓለም ንዘለዓለም ንስኻ ኢኻ ነኽብረካ ኣለና ጉዳይ ስለዘለካ ተመስገን ጉዳይ ኣለካ ሰርሖ ስራሕ ኣለካ እቲ ትገብሮ ተግባር ብምሉእ ስለትፍጽሞ ነመስግነካ ኣለና እቲ ናትካ ድሌት እቲ ናትካ ክብሪ እቲ ናትካ ሓይሊ እቲ ናትካ ሞገስ ስለዝፈሰሰ ተመስገን ሃሌሉያ መንፈስ ቅዱስ ኦ ጎይታ ተባረኽ ነኽብረካ ኣለና ምስጋና ንህበካ ኣለና ክብሪ ንህበካ ኣለና በረኸትካ ስለዝፈሰሰ ነመስግነካ ኣለና ኃይልኻ ስለዝፈሰሰ ነመስግነካ ኣለና እቲ ጸልማት ስለዝተሃረመ ነመስግነካ ኣለና ኢየሱስ ነቲ ዝሞተ አልዒልካ ሕያው ዝገበርካ መንፈስካ ሕያውነት ዝገበርካ ጎይታ ተመስገን
ኢየሱስ ክርስቶስ ተመስገን ንብለካለና ሃሌሉያ ሐውኻማ ኸልና ስለዝፈሰስ መኽላታ ስለስተሰአነ መስግነካለና ምስጋ ስለዝኾነ መስግነካለና ሃሌሉያ ስለዛ ዓለፍና ነመስግነካለና ኦ ኢየሱስ ኦ ኢየሱስ ነመስግነካለና ክብረንህ በካለና ውዳሴንህ በካለና እስኻ ዘለዓለማዊ አምላኽ ኢኻ እቲ ክትገብሮ ዝደለኻዮ ሁሉ ስለትገብር ነመስግነካለና ኢየሱስ ኢየሱስ መንፈስካ ሰማያት ስለዝጸረየ ተመስገን መንፈስካ ሰማያት ጸሪዩ ነመስግነካለና ክበር ተመስገን ሃሌሉያ ኢየሱስ ጌታዩ ሃሌሉያ ኢየሱስ ክርስቶስ ጌታዩ ኢየሱስ ክርስቶስ ጌታዩ ኢየሱስ ክርስቶስ ጌታዩ ኢየሱስ ክርስቶስ ትማልሎ ምን ዘለዓለም ሕያውዩ ኢየሱስ ክርስቶስ ትማልሎ ምን ዘለዓለም ሕያውዩ እቲ ክቡር አምላኽ ንዘለዓለም ክቡርዩ ካብ ዘለዓለም ንዘለዓለም ሓያልዩ ኢየሱስ ጌታዩ ሃሌሉያ ስሙ ይኽበር ዙፋኑ ካብ ዘለዓለም ንዘለዓለም ሕያውዩ ሃሌሉያ ኦ ጌታ ነመስግነካለና ክብረ ንዓኻ ይኹን ምስጋና ንዓኻ ይኹን ውዳሴ ንዓኻ ይኹን ተመስገን ሃሌሉያ ክብረ ንጌታ ይኹን ኢየሱስ ክርስቶስ ትማልሎ ምን ዘለዓለም ሕያውዩ ሕጂ ድማ ክንጽልይና በዚ ሚድያ ትከታተሉ استفلالي أمام تساقيو استفلالي ما أسرت تساقيو استفلالي مغنيات كاب كريستوس يوت زبيلكم أب استفلالي بوت هذا اللهم كريستوس كوتساعكم يغيليو لايف فيسبوك تكتاتلو بيوتيوب تكتاتلو يسوس كريستوس حرا كوتساعكم يسوس كريستوس تمال اللهم نزل عالم غويتايو كنصلينا هاليلويا كنصلينا يسوس هاليلويا هاليلويا مستفلالي حمام تساقيو أبتزحمكم بوتا إيدكم أمبرولو نا إمنت صلوت كنصلينا نا إمنت صلوت هاليلويا يسوس سلطان أب سماين أم مدرن ملو زلكا ملك زلكا نسغاط رأيهامو يسوس كريستوس زغونه يخون حمام أب هيوتهم زلو أب دمو مشت زلو بيسوس كريستوس سم زمغه يخون بقيتها بيسوس كريستوس سم كانسر تيومر زستفل عليه حمامات ناي نيرف سيستم بيسوس كريستوس سم استفوس يخون بستفل علينا حمام تغطز الساقيو بزهجي وان بيسوس كريستوس سم يفوسو سات يلف بنازرتو جيتا بيسوس بستفر عليه حمام زي الساقيو عبيتم كوفيلهم استدنسو بجيتا بيسوس كريستوس يفوسو ما سرتم يبتغ بأغان انت زي الساقيو بحمام زي الساقيو بستفرالي ما أسرت استعسروا بيسوس كريستوس سم يفتحوا بيسوس سم يفتحوا بيسوس سم يفتحوا يسوس يفتحوا بيسوس كريستوس أمرهم بستفرالي ما قد استعسر بولف استعسروا ما أسرتم يبتغ بيسوس سم يبتغ بيسوس سم يبتاتغ بيسوس سم يبتاتغ
በኢየሱስ ስም ይውደቅ ኦ ኢየሱስ አብገዝኦም አመኪኖኦም አብስተፈላለየ ቦታ ሆይኖም ንዚህ ፕሮግራም ዝከታተሉ በኢየሱስ ክርስቶስ ስም ኢድካ ብልዕሊኦም ትንበር ዝተፈላለየ ሕማም ዝሳቀዩ ነፍሶም ዝጭነቅ በኢየሱስ ክርስቶስ ስም ይፈትሑ በኢየሱስ ስም ይፈትሑ በኢየሱስ ስም ይፈትሑ በኢየሱስ ስም በናዝሬቱ ጌታ በኢየሱስ ክርስቶስ ስም በጌታ በኢየሱስ ስም በሰዓት እዚ አብ ጭንቅ ዘለው አብ ሐዘን ዘለው አብ ተስፋ መቁረጥ ዘለው ተስፋኦም ክሕደስ ጭንቀት ካብ ህይወቶም ክውገድ ኢየሱስ ክርስቶስ ብሽምካ ይጽልያለሁ ካብ ልዕሊኦም ይተስእ ማእሰርቲ ይበተኽ ጸልማት ይበተን በኢየሱስ ስም ይበተን በኢየሱስ ስም ይበተን ይበታተን በናዝሬቱ ጌታ በኢየሱስ ስም ጸልማት ምኽረ አጋንንቲ ምኽረ ዲያብሎስ በኢየሱስ ስም ይፍረስ አስማት ይበተን መተት ይበተን ንግርት ይበተን ሕይወቶም ይፈታሕ ኢየሱስ ትፈትሕ አምላኽ ኢኻ ነመስግነካ ኣለና ማእሰርቲ ትበትኽ አምላኽ ኢኻ ቅዱስ ነመስግነካ ኣለና በአጋንንቲ ዝሳቀዩ ብዝተፈላለየ ግዜ በሕማም ዝሳቀዩ በኢየሱስ ክርስቶስ ስም ይፈትሑ በኢየሱስ ስም በኢየሱስ ክርስቶስ ስም ይፈትሑ በኢየሱስ ስም ይፈትሑ በኢየሱስ ስም ይፈትሑ ማእሰርቲ ካብ ህይወቶም ይበታተኽ ማእሰርቲ ካብ ናብረኦም ይበታተኽ ካብ ሓዳሮም ይበታተኽ ካብ ደቆም ይበታተኽ ካብ ስርሖም ይበታተኽ ካብ ናብረኦም ይበታተኽ በኢየሱስ ክርስቶስ ስም ይበታተኽ ሳት ይብላው በኢየሱስ ክርስቶስ ስም ማእሰርቲ ይሰባበር መቁዕ ዘበለ ሁሉ ይውደቅ በኢየሱስ ክርስቶስ ስም ይፍረስ ኦ መንፈስ ቅዱስ ኦ ኢየሱስ ነመስግነካ ኣለና ክብር ምስጋና ንዓኻ ይኹን ተመስገን ሃሌሉያ ንዛ ከተማ ድማ እዚኣ ክንጽልየላ ኢና ኢየሱስ ጎይታ እዩ እግዚአብሔር ኣብዛ ከተማ እዚኣ ብርሃኑ ኸብርህ እቲ ጸልማት ዘበለ ክንቀል ካብ ስሩ ክምንቆስ ሃሌሉያ ኢየሱስ ክርስቶስ ጎይታ እዩ ኢየሱስ ጎይታ እዩ ጎይታ ኣብዛ ከተማ እዚኣ ቀሚጥና ኣሎ ቤተ ክርስቲያን አላብዚ በእምነት ክንጽልይና ናይ ክርስቶስ አምባሳደር እያ ኢየሱስ ክርስቶስ ጎይታ እዩ ውክልና ኣለዋ ክብርንም ጎይታ ይኹን ኢየሱስ ጎይታ እዩ ኦ ኢየሱስ ሚኒሶታ ከተማ ንዓኻ ሓሊፍና ንህበካ ኣለና ኢየሱስ ክርስቶስ ኣብዛ ከተማ ዘሎ ናይ ጸልማት ሓይሊ ብኢድካ እንዳተሰባበረ ካብዚ ከተማ ጠቕሊሉ ክወፅእ ንጽልይ ኣለና በጌታ በኢየሱስ ክርስቶስ ስም ኣብዛ ከተማ እዚኣ ዘበናት ዘቁፀረ ምኽሪ አጋንንቲ ናይ ጥንቆላና አስማትን ናይ መተትን አሰራራሓ ናይ ሰባት ህይወት አሲሩ ዝሓዘ ናይ ሰባት አእምሮ ዝኣሰረ ቀታሊ ሓራዲ መንፈስ በኢየሱስ ክርስቶስ ስም ዝወደቀ ይኹን ዝተሰባበረ ይኹን መንፈስ ቅዱስ ብርሃንካ ኣብዛ ከተማ እዚኣ ከኣቱ ንጽልይ ኣለና
بملأت برهانكا خجلت نابزا ختمازي أب ملأت كتأتو بكبرهان بمنفسكان نابزا ختمازي قدوس እግዚአብሔር توين سيتيز مينيسوتا نابزا ستيت كتأتو بملأت مخرج المات كتنقنقو مخرج أغاننتو كتفرسو مخرج ديابلوس كدنكلو ኢየሱስ እግርሃ ረግጥ ንጽልያለና እግርሃ አብዛ ከተማዚያ ምልአት ክረግጥ ምኽረ አጋንንት ዘበለ መቁሕ ዘበለ ክበጣጥስ ምኽረ አጋንንት ወድቅ ምኽረ መናፍስቲ ክፈራርስ ንጽልያለና መንፈስ ቅዱስ በምልአት ክትፈስስ በኽብርህ ትግለጽ ንዛ ከተማዚያ بوانجيل حيلي كتطلقلقا قدوس እግዚአብሔር ንጽልያለና ዛኸ ተማዚአ بوانجيل ክትወረስ ዛኸ ተማዚአ بوانجيل ክብር ክትመልእ ዛኸ ተማዚአ ቅዱስ እግዚአብሔር ምኽረ አጋንንትን ምኽር ጠንቆልትን እናፈራረሰ ና ወንጌል ሐቂ ክመጹ ንጽልያለና ኦ ኢየሱስ ኃያል ዝኾነ ክብርኻ ክመጽ ኃያል ዝኾነ መንፈስካ ክግለጽ نتي زتصور مخر أغاننتي زغلت زفرس مخر ديابلوس زوقع قدوس إيسوس منفسكا بخبري أما أخلنا تملالس أبزاها تمازيا تملالس بوغسكا تملالس بخبرها تملالس قدوسان ملأختها يوردو قدوس إيسوس ناوانجيل حيلها بخبري يقلت بموغس يقلت بقرما يقلت بحيلي يقلت أبزاها تمازي أب ملأات يفسس ناي كبرها وانجيل يفسس يسوس يسوس زاها تمازي أب برهان كاتم ملأ كابرهان برهان تسقاقر نايموت حيل زبلة خابزا ختما جمونكوس مخر ديابلوس يفرس يسوس نمسجنك كالنا قبرغات قبر سلزلخا سرعغات قبر سلزلخا كبر مسجانا نعخا يخون يسوس نمسجنك كالنا هاللويا أنت تسألوت كنت تسألينا እንደገና ናይ ጸሎት መንፈስ ከፍስሰና ሃሌሉያ የናዝሬቱ ኢየሱስ ናይ ጸሎት ኃይልን መንፈስን ከተፈስስ ናይ ልመናን ናይ ምህለላን መንፈስ ተፈስስ ጎይታ እዚ መንፈስ ብምልአት ክፈስስ اسم نفس بملآت كقلت يسوس نسأل لنا منفس كاب بملآت يورد منفس قدوس زهونة صلوت كهون الله قدوس حيلها يفسس نايم الجاد صلوت يفسس نايم مانو صلوت يفسس ليو ليو زهونة قدوس زتفلالي ጸጋን ኃይልን ይፍሰስ ኢየሱስ በኽብርን በኃይልን በሞገስም ግርማን ማህበርካ ተሐደሰሉ ጊዜ ስለዘአኸለ ነመስግነክ አለና ክብርን ምስጋናን ንዓኻ ይኹን ውዳሴን አምልኾን ንዓኻ ይኹን ሓውኻ ብምልአት ይንደድ መንፈስካ ይንደድ አቤትና ይንደድ አብደገ ይንደድ አብ ህይወትና ይንደድ አማህበርና ይንደድ አብስራዕና ይንደድ حوها يندد نامن فس حوها يندد يسوس يندد يندد كي قارت يندد يسوس نايز ألوت منفسكا كي قارت يندد يسوس تهدسو نزبغات قبر سلزلخا نمسجنك كالنا يسوس
እትዝቃሃመ መሊሱ ስለዝነድድ ነመስግነካ ኣለና ክብርን ምስጋናን ንዓኻ ይኹን አምልኾን ውዳሴን ንዓኻ ይኹን ስለዝነበረና ጊዜ ነመስግነካ ኣለና ክብርን ምስጋናን ውዳሴን አምልኾን ንዓኻ ይኹን ስለዝነበረና ጊዜ ሁሉ ተመስገን እትዝገበርካዮ ሁሉ ካባኻ እሞ ክብርን ህበካ ኣለና ኢየሱስ ካባና ዝኾነ ሓደ ነገር የለን ኩሉ ካባኻ እዩ ናባኻ እዩ ክብር ንዘለዓለም ተወደስ ስለዝነበረና ጊዜ ተመስገን በኢየሱስ ክርስቶስ ስም አሜን